ሰላማት ሰላማት ክቡራት ተኸታተልትና፣ ከመይ ቀኒኻትኩም? ከመይ ጸኒሕኻትኩም? ብጣዕሚ ከም ዝጠፋእና እውን ንፈልጥ ኢና። ይቅርታ እናሓተትና፣ ሕዚ ኸዓ ብተኸታታሊ ደስ ደስ ዝብሉ ፕሮግራማት ናባኹም ክነብል ኢና። ሕጂ ኸዓ ሒዝናልኩም መጺና ዘለና። እስቲ ኣነ እዩ በዓል ቤተይ ክንደየናይ ንፋለጥ፣ ንሱ ኸ ክንደየናይ ይፈልጠኒ፣ ኣነ ኸ ክንደየናይ ይፈልጦ ዝብል ሕቶታት ኢና ሒዝና መጺና ኣለና። ኸዚ እሶም ደገ ክጸንሑና እዮም፣ ንሕና እዚኣ ኾይና፣ እሺ፣ ያው ዘን ሕቶ መልሲ በዓል መለሰቶ በኩልና ኣነ እሳ ዝበለቶስ ኣነ ይደግሞ ዶ? ወይ ከዓ እሳ ከምቲ ትፈልጠኒ ኣነ ከይፈልጣ ዶ? ወይ እሳ ኸ ከመይ ገይረ ንዓየ ከ ትፈልጠኒ ዶ ዝብሉ ሕቶታት ኢና ሒዝና መፂና እኒና። ሕዚ ግን ናብ ሕቶ ክትሓተና ኣነ ተበጊሰ ኣለኹ፣ እሳ ክትሕተት። ንዓኺ ድማ። ክኸደልኩም። ካብ ሰብኣየይ ዝፈትዮ ባህሪ፣ ዝፈትዮ ባህሪ፣ በቃ ዝኾነ ነገር ተነጋጊርና ንፍትሐዮ ባህሊ እዩ። እሱ ብጣዕሚ እየ ዝፈትዮ። ዘፅልአኒ ባህሪ እኳን በቃ ምንም የብሉይ ክብለኩም ደሊ። በቃ ብዛዕባይ ብጣዕሚ እዩ ዝጭነቕ። እሱ እየ በቃ እንትን ንበይ ምንም ዝፀልአሉ ባህሪ የብሉይ። እሱ በቃ ዝኾነ እሱ ኣነ ክገብረሉ ዝደሊ፣ በቃ ዝኾነ ነገር እናደለየሲ ኣነ ሓሳብ ትህቦ እዩ። ኣብቲ ናቱስ ሓሳብ ትህቦ እዩ ማለት እዩ። ብጣዕሚ እዩ ደስ ዝብል። ዝተፋለጥናሉ መዓልቲ ጥሪ፣ ወርሒ 5 ዕለት 27 ሰንበት ላጪ መርዓ መዓልቲ ነይሩ ብ2007። ከቢድ ሕቶ እያ ሓቲታትኒ። ካብ ሰብኣይኺ፣ ካብ ወድኺ፣ ካብ እነኺ። ብጣዕሚ ከቢድ ሕቶ እዩ። ማለተይስ ተትኽእል ኩሎም ንከድሕኖም እየ ክምክር። ኣማራጭ ተስኢነ ግን እንድዒ ውላደይ ከዛዚ ይኾን። ዮናስ ክፈትዎ እርሳስ ከለር ብጣዕሚ ይፈቲ። እርሳስና ጣብያ። እሺ፣ መፅየ ኣለኹ ተመሊሰ። ያው ሕቶታታ ሓቲታ መሊሳ ኣላ። ኣነ ከዓ እንታይ ይምልስ ዝብል ነገር ኢና ክንርኢ። ያው ጌጋ ድዩ ትኽክል ድዩ ክንርኢ ሓቢርናስ። ስምዕዋ እዚኣ። ድምንታይ እየ ዝፈልጣ ስትታ? እታ ፈልጣ እኮ ኾንኩ ኣነ። ፈልጠክ ዶ? ንርኢ፣ ንርኢ እስኪ ሎማዓንቲ ይፈልጠኒ እዩ እየ ልብል እሞ ሎማዓንቲ እስኪ ክረጋግፅ። ካብ ናተይ ባህሪ ያው ዓቕሊ፣ ዓቕሊ ያው ምርድዳእ እዩ። ኣነ ለፅልእ እኳ የብለይ፣ ዋ፣ ግን እንታይ ፅልእ ባህሪ ወይ ናተይ ዝፀልኦ ባህሪ ኣይመስለኒ። ያው ግን ችኽ ምባል ዶ ይኾን? ብጣዕሚ እዩ እቲ ችኽ ምባል ከም ስራሕ ኮይኑ ፈልጠ እዩ። ያው ስምዖ ሰይፎም። ተፋለጥናላ መዓልቲ ሰንበት እያ። ሰንበት እያ፣ ያው፣ ዕለት 26፣ I think so። ሰዋል ሰንበት። እታ ዋን ብጋግ ድዮም። ሰንበት እያ፣ ካብኡ 2007። 2007። ዕለት 26፣ 2007 ሰንበት መዓልቲ፣ ያው ምሸት ከባቢ 12 1 ሰዓት። ወይ፣ ኣነ ዝፈትዮ ከለር ፍሉጥ ራእኒ። እርሳስ ከለር፣ ግራጫ ከለር ይበሃል። ወይ ከዓ ብእንግሊዝኛ ተደልዮም እውን ግረይ ይበሃል። ኣቲ፣ ትምኒ ኢና ተድሕኒ። ካብ ሰብኣይኪ፣ ካብ ወድኺ፣ ካብ እኖኺ። ኣይ፣ ኣነ በኩለይ ንወዳ፣ ወዳ፣ ወዳ። ወዳ። ኣነ እታ ክትገብረለይ ተላ ደስ ይብለኒ መሲልኩማ። ሓሳብ ክትርደአለይ ተላ። ዋ፣ ኣነ ዝኾነ ሓሳብ ሓሲበስ፣ ያው ኦኬ፣ በዚ መገዲ እዚ ንኸድ፣ በዚ መገዲ እዚ የድልየና እዩ ልብል ነገር ኣረጋጊፃ ክትኸተላ ወይ ከዓ እቲ ናተይ ሓሳብ ተቐቢላ ሓሳባ ክትውስኸለይ ተላ ደስ ይብለኒ። ኣነ ለኣየ ትገብረለይ ነገር። እሺ፣ ያው ወይዘሮ ሓፍትና ተሓቲተን ኣነ መልሲ ይህበኒ ኢኹም። ዘን መልሲ ያው ትኽክል ድየን ትኽክል ያው ክንርእየን ኢና። እዋ። ያው ትኽክል ዝኾነ ትኽክል ክበሃለሉ እዩ፣ ራይት ክወሃቦ እዩ፣ ኣይትኽክል ዝኾነ ከዓ ኤክስ ክወሃቦ እዩ። ያው ኣብ ዝቕፅል ክንርእዮ ኢና ደጊምና። ያው ኣነ እውን ናብ ባዕለይ ሕቶ ክሕተት፣ ኣነ ክምልስ እያ። እሳ እውን ክትምልስ እያ። ኣነ ልትመለስክዎ ሕቶ እሳ ከመዓረ ዶ ምሳይ ትምልስ ልብል ኢና ክንርኢ። ካልኣይ ተሓታቲ ኣነ እየ፣ እሳ ክትወፅላ ማለት እዩ። ናታ ደስ ዝብለካ ባህርን ዘናድደካ ባህርን። ኡይ፣ ከቢድ ሕቶ እዩ እዚ። ያው ተቐራራቢ ተኾይኑ እምበይ ያው ለፅልእ ባህሪ የብላይ። ዞሮ ዞሮ ግን በቃ ተኣረም ዶ ንብሎ ነገር ተኾይኑ እምበይ ዝበዝሕ ላየ ለፅልእ ዝበሃል ባህሪ የብላይ። ካብ ለሐጉሰኒ ባህርያ ግን በቃ ብባህሪ ደረጃ ልፈትዮ ኣነ በቃ ሓሳበይ ክገልፀላ ተለኹ ፅን ኢላ ሰሚዓ ናታ ሓሳብ ወሲኻ እውን ስለ ተራጉደለይ እዚ ባህሪ እዚ ብጣዕሚ እየ ልፈትየላ። ሃይሊ ልፀልአላ ባህሪ ኦልሞስት ኣይ ዶንት ኖው የብለይ። ዝፀልኦ ባህሪ ናታ እንድዒ። እይ፣ የለይ፣ ዝፀልኦ ባህሪ ኦልሞስት የለይ። ላተኣራርምና ስለ ንኸድ መብዛሕትኡ ግዜስ ዘየፅልእ እዩ በቃ ለይትእርሞ ባህሪ ስለ ለይብላ ተዘራሪብና ስለ ንፈትሖ ኩሉ ግዜ ለፅልእ ባህሪ የብለይ ኣነ ፀልአላ። ለይሉ ልኹሪ ካብ ክልቴና። ወይ፣ ፍሉጥ። ፍሉጥ እያ፣ ኣብ ኩርንፍ እያ ተሎ ኢላ እያ ትምለስ እምበይ። ኩርንፍ እያ ትብል በቃ። ኢላ ተለ፣ ማዕረይ፣ ክትብላ ተላ ከዓ ተሎ ኢላ እያ ትምለስ። ካብ ክልቴናስ ተሎ ኢሉ ለዛርብ ወይ ከዓ ተሎ ኢሉ ይቅርታ ልሓትት። ኦልሞስት ኣብ ይቅርታ ኣብ ገለ እኳ ይንበፅሐ፣ ግን እቲ ምዝርራብ ግን ኣነ ተሎ ኢለ ዛረባ ብዝኾነ ይኹን ምኽንያትስ ኣነ ይዛረባ፣ እሳ እውን ያው ኔጌቲቭ መልሲ ኣይትበኒ። እዚኣ እያ። ካብ ኣካላታስ ደስ ልብል ትፈትዮ ወይ ከዓ ፍልይ ኣቢልካ ጎሊህኻ ትፈትዮ? ኣይ፣ ኩሉ ተፈታዊ እዩ፣ ለፅልእ ነገር የብላ። ግን እዚኣ ፍልጥቲ እያ፣ ኣነ ዓይና ብጣዕሚ እየ ልፈትየላ። ዓይና ጉልሕ ሕምሕም ዒንታ ዝተባህለላ ስላ እዩ ዝደርፋ ዘወይ። ፍሪት ዓይና እውን ለኣይ ኢሉ ዘርዘሮ ኩላቶም ንዓይኒ ለሎ ደርፍታት በዓልቲ ገዛ እዩ። ንሓዳር ጠይቑ ለብል ነገርስ የብሉ። ኣብ ክልቴናስ ንሓዳር ጠይቑ ዝበሃል ነገርስ የለይ። ሃመ እዩ በቃ፣ ኣምታ ነገርኩም ኣብታ ንፋለጠላ ታይም ተፋሊጥና፣ ያው ቀስ ላልና፣ ቀስ ላልና እዩ ላብ ቁም ነገር በፂሕና እምበይ፣ እዚ ሓታቲ ተሓታቲ ሰብ መንጎና ኣይነበረ። ግን ኦልሞስት ያው ደቂ ኣንስትዮ ሕፍርፍር ሰለላ ያው ብወዲ እዩ ተጀሚሩ ልኾን። እዚ በቃ ኣነ ሓዳር ንግበር፣ ሃምዚ ገለገለ ለብልስ ነገር እዩ። በቃ ተረዳዲእና ልገበርናዮ በቃ ሃምዚ፣ ብሃምዚ ደረጃ፣ ብሃምዚ ንኽድ ተባሂልና ስለ ዝኾነ፣ እቲ ታሪኩ ካሊእ ግዜ ክነዕልለኩም ኢና። ግን ያው እቲ ዝበዝሕ ናተይ ፐርፎርማንስ ነይሩ። እሳ እያ። ጓየ ኢሉ እናሓዘ ዋላ ችግር የብሉ። ኣነ ብበኩለይ ያው ኣርባዕተ ቆልዑ እየን ዝላ ኣነ ዘርሞስት ክልቴና ንፈልጦ እውን። ኣነ በዓልቲ ገዛይ እውን ንፈልጦ መብዛሕትኡ ግዜ እንትን ንብሎ። ኣነ ኣርባዕተ እየ፣ ያው ክልተ ጓላት ክልተ ወዳት ፈጣሪ ተሂቡ ክልተ ወዳት ሂቡና ኣሎ። ንቐፃሊ እውን ክልተ ጓላት ክደግመና ኢና ንፅበ። እሺ፣ መፅየ ኣለኹ። ዝተሓተቱ ሕቶታት ክምልሶ ተስፋ ይገብር። እዋ፣ ሕጂ እንደየና እዮም ንፈልጣ ተፈቲነ እንድየ። ኣነ ኸስ እንደየና እየ ንፈልጦ። ናተይ መልስታት ከዓ እንደየና እዮም ትፈልጦም፣ ያው ንርኢ ኢና። ትምልሶም ድያ ኣይትምልሶም፣ ያው ንርኢ። እሺ፣ ካብ ናተይ ዝጸልኦ ባህርያት ጽላእ ባህሪ የብለይ። ግን ንእሽተይ እንድዒ ወይ ትህከት ኣለኹ ገለ እምበይ ዝጸልኦ ባህሪ ዘለዎ መሲሉ ይስምዐኒ ኣነ። ማለተይስ ኣብ መፍትሒ ኢና ኩሉ ግዜስ ዝኾነ ነገርስ ብመፍትሒ ስለ ንኣምን። እቲ እሱ ዝፈትዎ ናተይ ባህሪ በቃ ዝኾነ ነገር ተጨኒቑ እንሃለየ ኣብ ጎድኑ ኮይነ፣ በቃ ሓሳባት ሂበዮ። በቃ እንድዒ በቃ ኣብ ጎድኑ ኮይነ በቃ ሓሳባት ሂበዮስ ብጣዕሚ እዩ ደስ ዝብሎ ይፈትዮ እዩ ኢለለ። እሱ እዩ በቃ ሓሊ ምንም የለን። እሺ። ቶሎ ልናደድ እኮ ኣነ እየ እምበይ ሱስ ልናደድ ኣነ እየ፣ ኣነ እየ። ግን ኣይድንጊ ኣነ ወዲያው እየ ዝሓድጋ። እዚኣስ ክልቴና ኢና። ማለተይስ ብዙሕ ኣይንጸንሕኻን ኢና፣ ብዝኾነ በቃ ቀልጢፍና ንጽልዩ ዲና? ቀልጢፍናስ ኢና እንድዒ ኣነ ደንጒናስ ኣይንፈልጥ በቃ። እቲ ደግ ነገር እንትሲ ንኹርሞ ወዲያው ኣንሃለና ኢና ንፈትሕ። ኣብ ኣንሃለና ኢና እዚ ማለት ደንጒናስ ኣይንፈልጥ ይኾርና። ካብ ክልቲኦም ሓደ ምረጽ ተባሂልና እሞ፣ እሱ ዶ ይሕሾ? ይረኣዩ። ግን ኣነ ለትድየ ማለት ኣይድንጎን እየ፣ ኣይድንጉ እያ። እንታይ እሞ ኣንሃለና ኢና ናብ ዝርዝር ስለናቲ። ካብ ኣካላተይ ናተይ ምረጽ ተተባሂሉ እኳ ንብሎ ዝመስለና ኣነ ባየ ኩሉ ኩሎ ይኽእል እዩ፣ ግን ፍልይ ቢሉ ሪኣስ ዓይነይ ኢለን። ዓይነይ። ማለተይ ብዘን ኣዒንተይ ሪኤ እየ ማሪኸዮም መጀመርታ ላይ። ልው ኢሉ እዩ። ልው ኢሉ እዩ። ኣይተጠያየቕና፣ ኣነ የስታውሰ ኣይተጠያየቕና፣ ማኸንተ ስኢና ክልቲኤና ኖርማል ስልኪ ነውግዕ ገለ ገለ ነይሩ። ምንም በቃ ለይተጠያየቕና ኢና፣ በቃ ኣብ ክልቲኤና ፍቕሪ ሓዲሩ ቀፂልና ብኡ ጌርና እምበይስ፣ ኣነ ይፈትወኪ እየ ኢሉ መጀመርታ ተናገረሲ። ስቕ ወልደልደሊ ኣርባዕተ። ኣርባዕተ ክወልድ ይደሊ እየ ይብል እዩ። ኣነ በኹም እየ። እ? ኸምኡ እየ። ኣነ ኣርባዕተ ኢሉ፣ ስለ ኣርባዕተ ኢሉ። እዚ ሕቶና እስቲ እንደየናይ ተፋሊጥና ንኾን፣ ንስኹም ለዳመፅናለ ሓሳብ ኮሜንት ሃቡና፣ ቦገርና እንትን ክንቕፅለሉ። ያው ኣብ መንጎ መንጎ ላይክ፣ ሼር፣ ኮሜንት ኣይትረስዑ። ያው ሓሳባትኩም ወይ ከዓ በዚ መገዲ እዚ፣ በዚ መገዲ እዚ ይሰርሑ ትብልዎም እንተሃልዮም ወይ ከዓ ጌጋና ከም ጌጋና ንእርሞም ነገራት በዚ ይተኣረም፣ በዚ መገዲ ይሰራሕ ኢልኩም ክተበራተቱዕና ያው ብኽብሪ ንላቦ። ንዝተኸታተልኩና ብጣዕሚ ኢና ነመስግን። ባይ ባይ። ትግራይ ቅንያ ፍጹም ዘይትፍታሕ ሚስጥር ህላዋ ከም ትማሊ ዝባ። ዓደይ ቅንያ ፍጹም ዘይትፍታሕ ሚስጥር ህላዋ ከም ትማሊ።